እግዚኣብሔር ይመስገን። ታንክ ዩ ኤርሚ፣ ኣምላኽ ባርካ። ኩላኻትኩም ገጽኩም ክርኢ ስለዚ ጎይታ ነዚ ዕድል ስለዝሃበኒ ጎይታ ኣመስግኖ። ብኣካል ንመጀመርታ ግዜ ኣብ ማእከልኩም ዘለኹ። ቅድሚ ሕጂ ኣብዚ ከተማ እዚ መፅእ ኣለኹ፣ ከምዚ ሕጂ ኤርሚ ክነግረና ዝፀንሐ። ብኣካል ድማ ከምዚ ገጽኩም ክርኢ ስለ ዝኸኣልኩ ንጎይታ ኣመስግኖ፣ እግዚኣብሔር ይመስገን። እቲ ኣብዚ ከተማ እዚ ዘሕለፍኩሞ ኩነታት፣ ዘሕለፍኩሞ ነገራት ቀሊል ከም ዘይኮነ ይርዳእና እዩ። ከም ኣገልገልቲ፣ ከም ሕብረት ኣብያተ ክርስቲያናት ካናዳ፣ ይኹን ደኣ እምበር፣ ቀንዲ ማለት ብቐንዱ ዝተፈላለዩ ኩነታት ኣብ ህይወት ከጋጥም ከም ዝኽእል ኩላትናስ በፅሕታት ኢና፣ ይርዳእና እዩ ማለት እዩ። ኣብ ናይ ግሊ ህይወትካ ዝተፈላለዩ ኩነታት የጋጥም፣ ትሓልፍ። ጥራይ ነቲ ኩነታት ከመይ ጌርካ ክትሓልፎ ከም ዘለካ ጥራይ ኢኻ ብጥበብ ልቦና ብዝመልኦ መገዲ ክትሓስብ ክኢልካ ክትከይድ ዝግብኣካ ማለት እዩ። ሓቀይ? ኣብቲ ፈንጠርጠር ትብለሉ ግዜ ትለሓሓጽ ኢኻ እምበር ብዙሕ መፍትሒ ኣይተምጽእን ኢኻ። ኣብቲ ህድኣት ዘለዎ፣ ልቦና ዘለዎ፣ ምስትውዓል ዘለዎ፣ ህድኣት ዘለዎ ግን ኩነታት ህድእ ኢልካ ከመይ ጌርካ ከም ትሰግር ትፈልጥ ማለት እዩ። ሓቀይ? እግዚኣብሔር ይመስገን። ማለት it's quite uncomfortable ከምዚ ዓይነት ጉዳይ ሒዝካ መጺኻ። I wish ናይ ሪቫይቫል ኮንፈረንስ ዓዲምኩም ንመጽኤ ከገልግል እንተ ኣብ ቅድሜኹም ደው ተዝብል ክንዲ ምንታይ ባህ በለኒ። ይኹን ደኣ እምበር ከምዚ ሕጂ ክብሎ ጸናሕኩ፣ ኩነታት ስለ ዘጋጥም፣ እቲ ንሓልፎ ኩነታት ድማ ግድን ክንኣልዮ፣ ክንዘራረበሉ፣ ክንላዘበሉ ስለ ዝግብኣና ድማ፣ ኣብዚ ክውነት፣ ኣብዚ ኩነታት እዚ ክርከብ ኣብ ማእከልኩም ግድን ኮይኑ ኣሎ ማለት እዩ። ስለዚ ንጎይታ ኣመስግኖ፣ እግዚኣብሔር ነዚ ዕድል እዚ ስለ ዝሃበኒ እግዚኣብሔር ሽሙ ይባረኽ። ብብዙሕ ማለት ዓመታት ዝወደአ መስርሕ እዩ ነይሩ። ኣነ ካብቲ መጀመርታ ጀሚሩ፣ ዳርጋ ካብ መጀመርታ ጀሚሩ ማለት እዩ፣ ኣብዚ መስርሕ እዚ ስለ ዝነበርኩ፣ ብፍላይ ድማ ከም ትፈልጥዎ ኣብ ኦንቴርዮ ናይ 3 ሰዓት ፍልልይ እዩ ዘለና። ስለዚ ምስቶም ኣገልገልቲ በዚ ጉዳይ እዚ ክንሓልፍ፣ ዳርጋ ካብ መስኮቱ እውን ዳርጋ ክንወድቕ እናቐረብና እቲ ኩነታት ዘሕለፍናዮ ኩነታት እውን ኣሎ እዩ። እዚ ኩሉ እንታይ እዩ? ናይ ብሓቂ ኣካል ክርስቶስ ከምቲ ዝግባኣ ደው ክትብል፣ ክትሕሎ፣ እቲ መጓሰ ኣምላኽ ክሕሎ ብኩሉ መገዲ ስለ ዝግብኦ፣ ዋጋ ክኽፈል ስለ ዝግብኦ እዩ። እግዚኣብሔር ይመስገን። ከምዚ ጌርና ድቃስ ስኢና ኢለ፣ እቲ ንሕና ዝኸፈልናዮ ዋጋ ክዛረብ ኢለ ኣይኮንኩን፣ ግን ግቡእ ዝኾነ ክንገብሮ ዝግብኣና ነገር፣ ግቡእ ዝኾነ ነገር ኢና ጌርና። በቲ ዝነበረ ኩነታት ብብዙሕ መገዲ፣ በቲ ኣነ ዝተዓዘብክዎ፣ ዝሰምዖ ማለት እዩ። ዋላ ኣብ ማእከልኩም እኳ መጽኤ ብኣካል እንተዘይነበርኩ፣ በቲ ኣነ ዝዕዘቦ ዝነበርኩ ኩነታት ግን ብብዙሕ መገዲ ብህድኣት እዚ ኩነታት እዚ ትዕዘብዎ፣ ትጽልዩሉ፣ ትሓልፍዎ ከም ዘለኹም፣ ንዓኻትኩም ጥራይ ኣይኮንኩም ዝብል ዘለኹ፣ ኣብዚ ከተማ እዚ ብዙሓት ቅዱሳን ኣለዉ። ብህድኣት ንኽሕለፍ ብዙሕ ዋጋ ኣብቲ ኣብ ጎይታ ዘሎ ህድኣት፣ ህዱእ ዝኾነ መንፈስ ስለ ዘሕለፍኩሞ ናይ ብሓቂ ዓቢ ናእዳ ብዛዕባኹም ከም ዘለኒ ከይተዛረብኩ ክሓልፍ ኣይደልን እየ። ስለ ነብሲ ወከፍ ኣገልገልቲ፣ ስለቶም ኣብ ማእከልኩም ዘገልግሉኹም ኣሕዋት ንጎይታ ከመስግኖ እፈቱ። ብብዙሕ መገዲ ኣብቲ ንደልዮም ግዜታት ይርከቡ እውን ስለ ዝነበሩ ንጎይታ ስሊኦም ኣመስግን። ኣምላኽ ባርኩም ክብሎም እፈቱ። እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሕጂ ኣነ ዝመጻእኩ ሕጂ ንገዛ ርእሰይ ወኪለ ወይ ከዓ ንቤተ ክርስቲያነይ ወኪለ ዘይኮነ ነቲ ሕብረት ወኪለ እየ መጽኤ። ቁርብተይ እቲ ባክግራውንድ መታን ካብቲ ሕጂ ኤርሚ ዘልዓለልኩም ቁርብተይ ባክግራውንድ መታን ክህልወኩም፣ እቲ ሕብረት ከመይ ኢሉ ጀሚሩ፣ ከመይ ኢሉ ኣብዚ በጺሑ፣ ቁርብተይ ድሕረ ባይታ ክበኩም እፈቱ። ኣብ 2013 ወርሒ 2 ዕለት 6 ኣብ ኤድመንተን ውሑዳት ኣገልገልቲ ኣብ ዝነበሩሉ እቲ ኢኒሻል ዝኾነ ሓሳብ ተላዒሉ፣ ሕብረት ጌርናስ ንሓድሕድና ንምንታይ ኢና ከምዚ ኔትወርክ ዘይንገብር? ኣብቲ ኣካል ክርስቶስ፣ ኣብቲ ነገልግሎ ህዝቢ፣ ንህዝብና ብዝምልከትሲ ወንጌል ብግቡእ ዝኾነ መታን ክዓቢ ክኽእል፣ ኣብ ቤተ ክርስቲያናት ጥዕናን መታን ክሕሎ ክኽእል፣ ዝኾነ ይኹን ዓይነት ብዘጋጥም ነገራት ኩሉ መታን ክንተሓጋገዝ ክንክእል፣ ኣብ ዝኾነ ይኹን ዓይነት ጸገማት ብድሆታት ከጋጥም ከሎ ክንደጋገፍ መታን ክንክእል ንምንታይ ሕብረት ዘይንገብር ዝብል ሓሳብ ተላዒሉ። ስለዚ ኣብ ዌስት እዩ ተጀሚሩ ማለት እቲ ኢኒሻል ዝኾነ ሓሳብ። ዳሕራይ ኣብ ዌስት ኣብ ኤድመንተን ምስ ተጀመረ እቲ ሓሳብ ኣብ ዌስት ብዘለዉ ኣሕዋት ጽቡቕ እናኸደ ቀጺሉ። ዳሕራይ ድማ ናብቶም ኣብ ኢስት ዘለና ብሓንሳብ ኮይንና እቲ ዝተጀመረ ነገር ክንቅጽሎ ድማ ዕድላት ተፈጢሩ ማለት እዩ። እግዚኣብሔር ይመስገን። ስለዚ ብዕሊ ኣብ 2016 ማለት እዩ፣ ቅዋሙ ጽቡቕ ገይሩ ኣሳዊሩ ብምጽናዕ፣ መጽናዕቲ ብምግባር፣ ብምእካብ፣ ብብዙሕ ዓይነት ኣገባብ ብዙሕ ድኻም ዝተሓልፎ ማለት እዩ። ኣብዚ ሕጂ ዝሓለፈ ኣብ ሳስካቱን ዝነበረና ኣኼባ ኣጻፊፉ ኩሉ እቲ መምርሒታቱ ወዲኡ፣ ሕጂ ናብቲ ሙሉእ ዝኾነ ስራሕ ዝኣትወሉ ኩነታት በጺሑ ኣሎ ማለት እዩ እቲ ሕብረት። ስለዚ እግዚኣብሔር ይመስገን። በዚ ኩሉ መገዲ ኢና ኣብዚ በጺሕና ዘለና ማለት እዩ። ስለዚ በቲ ኣብዚ ከተማ እዚ ብኣባኻትኩም ዝኾነ ኩሉ ነገራት ድማ ኣብ ጎንኹም ኢና ነርና፣ ሕጂ እውን ምሳኻትኩም ኣለና። ሕጂ ንኩልኹም ቅዱሳን እየ፣ ኣብዛ ከተማ እዚኣ ዘለኹም ኩልኻትኩም ቅዱሳን፣ ንራሕቦት ቤተ ክርስቲያን፣ ኩሎም ኣገልገልቲ፣ ኣመንቲ እየ ዝዛረብ ዘለኹ ማለት እዩ። እግዚኣብሔር ይመስገን። በቲ ዝተሓልፈ መስርሕ፣ ከምዚ፣ እንታይ እዩ ዝበሃል፣ ኣንኮምፎርታብል ዝኾኑ ፕሮሰሳት ሓሊፎም ኣለዉ። ይኹን ደኣ እምበር ኣብቲ ክብጻሕ ዘለዎ በጺሕና ድማስ እቲ ነገር መዕጸዊ ክርከቦ፣ ከምዚ ክሎዠር ክረክብ ግድን ስለ ዝኾነ፣ ኣብቲ ሓደ ሓደ ኩነታት ከምቲ ትብህጎን ትጸምኦን ወይ ከዓኒ እተጸበኻዮ ውጽኢት ዋላ እንተዘይሃለዎ ኣብ ሓደ ነጥቢ ግድን ክብጻሕ ስለ ዘለዎ እቲ ሕብረት ኣብቲ ዝነበሮ ናይ መወዳእታ ናይ ሳስካቱን ኣኼባ መዛዘሚ ዝኾነ ውሳኔታት ክውስን ግድን ነይሩ ማለት እዩ። ስለዚ ኣብቲ ሕጂ ኤርምያስ ዘንበቦ ወይ ከዓ ዝገለጸልና ወይ ከዓ ዝገለጸልኩም ኩነታት ንድሕሪት ክምለስ ኣይደልን እየ፣ ግን ኣብቲ ሕብረት ግን ዝተወሰነ ውሳኔታት፣ ኣብቲ ነዚ ሕጂ ኤርምያስ ዝነገረና መሰረት ብምግባር ናብኡ ክንበጽሕ ዝኾንናሉን ዝበጻሕናዮን ውሳኔ ከንብበልኩም እየ ማለት እዩ። እግዚኣብሔር ይመስገን። ከምዛ ቅድም ኣቢለ ዝበልክዎ፣ ኣነ ሕጂ ከም ሓደ ውልቀ ሰብ ኮይነ ኣይኮንኩን ኣብ ቅድሚኹም ደው ኢለ ዘለኹ። ስለዚ ንኣይ ሕጂ ክትሪኡኒ ከለኹም ክሳዕ እዚ ሪፖርት ክሳዕ ኣንቢበ ዝውድእ፣ ብዙሓት ፓስተራት ኣብ ድሕረይ ደው ከም ዝበሉ ጌርኩም ክትሓስብዎ ደሊ። ስለዚ በይነይ ኣይኮንኩን። ብዙሓት ኣብያተ ክርስቲያናት ኣብ ድሕረይ ኣለዋ። እቲ ኣብቲ ዝነበረና ጉባኤ ነዚ ውሳኔ እዚ ብምሉእ ድምፂ ዝወሰንዎ ናይ ኣገልገልቲ ጉባኤ ከም ዘሎ ክትሓስብዎ ደሊ። ስለዚ ኣነ መልእኽተኛ ጥራይ ኮይነ መጺአ ዘለኹ ሕጂ። ስለዚ ነቲ ኣነ ዝተለኣክዎ ልእኽቶ ወይ ከዓኒ መልእኽቲ ከንብበልኩም እየ ማለት እዩ። እግዚኣብሔር ይመስገን። ዕለት 30 ወርሒ 5/2026 ናብ መራሕቲ ራሕቦት ቤተ ክርስቲያን ቫንኩቨር፣ ናብ መራሕቲ ሻሎም ተልእኾ ቤተ ክርስቲያን ቫንኩቨር፣ ናብ ፓስተር ዮሴፍ ረዘነ። ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ንኹልኻትኩም ይኹን። ርእሰ ነገር፣ ምፍታሕ ግርጭታትን ቁጠባዊ ጸብጻብ፣ conflict resolution and financial audit ዝምልከት ዛዛሚ ውሳኔ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ። ብመሰረት ኣብ ዕለት 1ን 2ን ወርሒ 5/2025 ኣብ ለንደን ኦንታርዮ እተጋብአ ኣኼባ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ፣ እቲ ሽዑ እተበጽሐ ውዕል ስምምዕ ምፍታሕ ግርጭታት ቁጠባዊ ጸብጻብ፣ እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ብመገዲ ፈጻሚት ሽማግለ መምስ ዝምልከቶም ኣካል ነዊሕ ዝርርብ ድሕሪ ምክያድ ንዛዛሚ ውሳኔ ካብ ሕሉፍ ንኽልተ ግዜ ዝኣክል ኣኼባ ድሕሪ ምክያዱ ኣብ 2026 ኣብ ዝግበር ዓመታዊ ኣኼባ ዛዛሚ ውሳኔ ክህብ ድሕሪ ምስምምዑ ኣብዚ ብዕለት 30 ወርሒ 4 ከምኡ ድማ ዕለት 1 ወርሒ 5/2026 ዓመተ ምህረት ኣብ እተገብረ ዓመታዊ ኣኼብኡ እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ነቲ Agreements and Terms ኣብ ትሕቲ ዝብል ዓንቀጽ 6 እተቐመጠ ተወከልቲ መራሕቲ ራሕቦት ቤተ ክርስቲያንን ፓስተር ዮሴፍ ረዘነን ፈጻሚት ሽማግለ ሕብረትን ክታም ዘንበሩሉ ስምምዕ መሰረት ብምግባር ነቶም ኣብ ዓንቀጽ 6 ተቐሚጦም ዘለዉ ኣርባዕተ ነጥብታት ስምምዕ ወይ ከዓ ኣግሪመንት ብዝውክል ብኸምዚ ዝስዕብ ዛዛሚ ውሳኔ ሂቡ ኣሎ። ቀዳማይ፣ ነቲ ነዚ ውዕል ስምምዕ ዘፍረሰ መሪሕነት ቤተ ክርስቲያን ኣፍልጦ ምኽላእ ኣብ ዝብል ነጥቢ፣ እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ብመሰረት እዚ ውዕል ስምምዕ ፓስተር ዮሴፍ ረዘነ ነቲ ኦዲት ንምግባር ከም መደብ ተታሒዝዎ እተኸይደ፣ ኣብ መወዳእታ ኦዲት ንምግባር እጃሙ ስለ ዘይተዋፅአ፣ እዚ ሕብረት ወንጌላውያን ኣብያተ ክርስቲያናት ካናዳ ኣብቲ ተጋብአ ዓመታዊ ኣኼብኡ ፓስተር ዮሴፍ ረዘነ ከም መራሒ ቤተ ክርስቲያን ገይሩ ከም ዘይቅበል ብምሉእ ድምፂ ወሲኑ። እዚ ውሳኔ እዚ ድማ ን2 ዓመት ዝጸንሕ ውሳኔ ኮይኑ፣ ኣብዚ መንጎ እዚ ግን ሓደ መስርሕ ኦዲት ወይ ከዓኒ ጸብጻብ እንተተፈጺሙ፣ ሓደ፣ ክልተ፣ መስርሕ ዕርቂ ምስ ራሕቦት ቤተ ክርስቲያን ቫንኩቨር እንተተኻይዱ፣ ፈጻሚት ሽማግለ እዚ ሕብረት ካናዳ ኩነታት ኣጽኒዑ ንውሳኔ ናብ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ከምጽኦን ዝግበር ተገይሩ ክውሰን ከም ዝኽእል ወሲኑ። እዚ ኣብ ቁጽሪ 1 1ን 1 2ን ተቐሚጡ ዘሎ ውሳኔ፣ ሓደ ነጥቢ ካብዚ ውሳኔ ኣብ ግብሪ እንተዘይውዒሉ፣ እዚ ሕብረት ካናዳ ኣብ ዓመታዊ ኣኼብኡ ዳግመ ግምገማ ብምግባር ውሳኔ ክህበሉ ምዃኑ ተሰማሚዑ። ካልኣይ፣ ምንጋር ንኣባላት ሰበኻ ማሕበርን ውሽጣውያን ተሓባበርትን ኣብ ዝብል ነጥቢ። እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ብመሰረት እዚ ውዕል ስምምዕ፣ እቲ ንማሕበራት ምሕባር ዝብል ንኣባላት ሕብረት ኤርትራውያን ኣብያተ ክርስቲያናት መራሕቲ፣ ንመሻርኽቲ ዓየይቲ ዝብል ድማ ንመስፍንን ንበዓልቲ ቤቱ ኤርትራን ብጽሑፍ ክሕበሩ ምዃኖም ወሲኑ። ሳልሳይ፣ ካብ ኣባልነት ሕብረት ኤርትራውያን ወንጌላውያን ኣብያተ ክርስቲያናት ምስራዝን ምንዋሕ ኣብ ዝብል ነጥቢ፣ እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ብመሰረት እዚ ውዕል ስምምዕ ሻሎም ናይ ተልእኾ ቤተ ክርስቲያን ቫንኩቨር ካብዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ን2 ዓመት ካብ ኣባልነት ሕብረት ደስኪላ ክትጸንሕ ወሲኑ። እዚ ውሳኔ እዚ ድማ ን2 ዓመት ዝጸንሕ ውሳኔ ኮይኑ፣ ኣብዚ መንጎ እዚ ግና ሰለስተ፣ ሓደ፣ መስርሕ ምሉእ ጸብጻብ ብወገን ፓስተር ዮሴፍ ረዘነ እንተተፈጺሙ፣ ሰለስተ፣ ክልተ፣ ሻሎም ናይ ተልእኾ ቤተ ክርስቲያን ቫንኩቨር ራሕቦት ቤተ ክርስቲያን ቫንኩቨርን ድማ መስርሕ ዕርቂ እንተ ኣካይደን፣ ፈጻሚት ሽማግለ እዚ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ኩነታት ኣጽኒዑ ንውሳኔ ናብ ሕብረት ኤርትራውያን ወንጌላውያን ኣብያተ ክርስቲያናት ካናዳ ከምጽኦ ዝርርብ ምስ ተገብረ ድማ ዳግም ግምት ክግበረሉ ከም ዝኽእል ወሲኑ። ሰለስተ፣ ሰለስተ፣ እዚ ኣብ 3 1፣ 3 2 ተቐሚጡ ዘሎ ውሳኔ ሓደ ነጥቢ ኣብ ግብሪ እንተዘይውዒሉ ግና፣ እቲ ሕብረት ካናዳ ኣብ ዓመታዊ ኣኼብኡ ዳግመ ግምገማ ክገብረሉ ምዃኑ ወሲኑ። ኣብ መንፈሳዊ ጉዳያት ምኽርን ሓገዝ፣ ራብዓይ፣ ኣብ መንፈሳዊ ጉዳያትን ምኽርን ሓገዝ ኣብ ምግባርን ብዝምልከት፣ ኣብ መንፈሳዊ ጉዳያት ምኽርን ሓገዝ ኣብ ምግባርን ብዝምልከት ፈጻሚ ሽማግለ እዚ ሕብረት ሓላፍነት ብምውሳድ ወይ ካብ ኣባላት ሰበኻ ማሕበራት ሰባት ብምምዳብ ከካይዶ ከም ዝኽእል ተሰማሚዑ። እቶም ዝግበሩ ትንታነ ሓገዝ ድማ ከምዚ ዝስዕብ ይኾኑ። 4 1፣ ንፓስተር ዮሴፍ ረዘነ ብዝምልከት ንመንፈሳዊ ህይወቱን ማሕበራዊ ነገራቱን ኣመት ምግባር፣ ክገብሮም ዝግባእ ንኽገብሮም ምርካብን ምትብባዕን። 4 2፣ ንሻሎም ናይ ተልእኾ ቤተ ክርስቲያን መራሕቲ ብዝምልከት፣ 4 3 1፣ ንመንፈሳዊ ህይወቶምን ንሓፈሻዊ ነገራት መራሕቲ ሽማግለታት ብዝምልከት ኣመት ምግባር። 4 3 2፣ መራሕቲ ሽማግለታት ኣገዳሲ ዝበሃል ክገብርዎ ዝግባእ ንኽገብሩ ድማ ምትብባዕ። 4 3 3፣ ፈጻሚት ሽማግለ ወይ ፈጻሚት ሽማግለ ተወከሉ ወከልቲ ብኣካል ምኻድ ድማ ምርካቦምን ብመንፈሳዊ ጉዳያት ከም ዝተባብዑ ምግባርን። 4 3፣ ንራሕቦት ቤተ ክርስቲያን ቫንኩቨር ብዝምልከት፣ 4፣ 3። ሓደ፣ ንመንፈሳዊ ህይወትን ማሕበራዊ ነገራት መራሕትን ምእመናንን ብዝምልከት ኣመት ምግባር። 4፣ 3። ክልተ፣ ብኣካል ብምኻድ ንኣባላት ራሕቦት ቤተ ክርስቲያን ምርካብን ምትብባዕን። 4፣ 3። ሰለስተ፣ ንዘጋጠመ ቁጠባዊ ፋይናንሳዊ ጸገማት ብሰበኻ ማሕበራት ከም ዝሕገዙ ምግባርን ምትብባዕን። መዛዘሚ፣ እዚ ውሳኔ እዚ ካብታ ዝተወሰነላ መዓልቲ ጀሚሩን እዚ ጽሑፍ ኣብ ኢድ ዝምልከቶም ድሕሪ ምብጽሑ ኣብ ግብሪ ይውዕል። ካብዞም ኣብ ላዕሊ ዝተጠቕሱ ነጥብታት ወጻኢ ዝኾነ ነገር ምስ ዘጋጥም፣ ፈጻሚት ሽማግለ ሕብረት ካናዳ ግቡእ መጽናዕቲ ብምክያድ ብኣገባብ ኣወሳሰን ሕብረት ክኸዶ ይኽእል። በቲ ጎይታ ንምህናጽኩም እምበር ንምፍራስኩም ዘይኮነ ዝሃበና ስልጣን እኳ ኣብሊጸ እንተተመካሕኩ፣ ኣነ በዚ ኣይሓፍርን እየ። 2 ቆሮንጦስ 10ይ ምዕራፍ ፍቕዲ 8። ግናኸ ኣቱም ፍቁራተይ፣ ኩሉ ንምህናጽኩም እዩ። 2 ቆሮንጦስ መበል 12 ምዕራፍ ፍቕዲ 19። ፈጻሚት ሽማግለ። ብፍቕሪ ክርስቶስ ኣሕዋትኩም ፈጻሚት ሽማግለ ሕብረት ወንጌላውያን ኣብያተ ክርስቲያናት ኤርትራ ካናዳ፣ ፓስተር ዮናታን ሕሩይ፣ ፓስተር ፍጹም ደበሳይ፣ ፓስተር ሳምሶን ዮሃንስ ዝብል ይኸውን ማለት እዩ። እግዚኣብሔር ይመስገን። ብዝኾነ ዘጋጠም ኩነታት ክንሓልፍ ከለና ንኹሉ ብልቦና፣ ብርዝነት፣ ከምዛ ኣቐዲማ ቢለ ዝበልክዎ፣ ብህድኣትን ነገራት ክትጸውር ምኽኣል ዓቢ ጥበብን ክርስቶሳዊ ዝኾነ መንፈስን እንተላይ ማለት እዩ። ስለዚ ኣምላኽ ኣዝዩ ይባርኩም ክብለኩም እፈቱ። እግዚኣብሔር ይመስገን። እዚ ነገራት እዚ ተቐይሩ ናብ ካልእ ዓይነት፣ ናብ ካልእ ብራኸ፣ ናብ ካልእ ሓቢና ንራኸበሉ ሰለብሬቲቭ ዝኾነ ዓይነት ኩነታት ከምዝን ከምትን ኮላ ኣይደልን እየ፣ ግን ሓቢና ብሓንሳብ ንጽምብሎ ኩነታት እግዚኣብሔር ክፈጥር፣ ኣብዚ ከተማ እዚ ሙሉእ ዝኾነ ፈውሲ ክመጽእ ቀጻሊ ኣብ ጎንኹም ከም ዘለና ነቲ ሕብረት እዚ ወኪለ ከረጋገጸልኩም እፈቱ። እግዚኣብሔር ኣምላኽ ሽሙ ይባረኽ። ጎይታ ይባርኩም። ኣሜን። እግዚኣብሔር ይመስገን። እዚ ሕጂ ናተይ መልእኽቲ ኣብዚ ወዲአ ኣለኹ። ስለዚ ነዞም ኣብ ድሕረይ ደው ኢሎም ከም ዘለዉ ሕሰብዎም ዝበልክኹም ሰባት ሕጂ ከም ዝወረዱ ጌርኩም ሕሰብዎም። ናብ ዝቕጽል ሓሳብ ወይ ከዓ መደብ ድማ ክንሰግር ኢና። እግዚኣብሔር ይመስገን። ንሱ ድማ ሓቢና ካብ ቃል ኣምላኽ ብሓንሳብ ክንጸናናዕ ኢና። እግዚኣብሔር ይመስገን። ኣሜን። ከምዚ ዓይነት ሪፖርት ናብ ብዙሕ ሓርጎጽጎጽ ዝሓለፍካሉ፣ ነቲ ብዙሕ ሓርጎጽጎጽ ዝሓዘ መልእኽቲ ሒዝካ መጺኻ ምስ ኣንበብካ፣ በሉ ሕጂ ሃሌሉያ በሉ፣ ኣሜን ዘይትብሉ ምባል ቁርብተይ ይኸብድ እዩ፣ ሓቀይ? ግን ቃል ኣምላኽ ሓይሊ ኣለዎ፣ ኣሕዋተይ። It's so powerful። እግዚኣብሔር ይመስገን። ቃል ኣምላኽ ሓይሊ ኣለዎ። እግዚኣብሔር ሽሙ ይባረኽ። ዋላ ኣብቲ ከመይ ኢሉ ዝኸውን እዩ ኣብ ዝበልካዮ ኩነታት እኳ ቃል ኣምላኽ ክንገር ከሎ፣ ክንበብ ከሎ፣ it's so powerful። እግዚኣብሔር ይመስገን። ካብ ዘለኻዮ ኩነታት ጸብለል ናይ ምባል ሓይሊ ኣለዎ። እግዚኣብሔር ሽሙ ይባረኽ። ስለዚ በዚ ኣገባብ እዚ ድማ ካብ ቃል ኣምላኽ ሓቢርና ክንጸናናዕ ኢና። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። Thank you, Jesus. Thank you, Lord. ጎይታ ሽምካ ይባረኽ። Praise you, Jesus. ሃሌሉያ። Thank you, Lord Jesus. Thank you, Lord. Thank you, Jesus. ክብሪ ንእግዚኣብሔር ይኹን። ኣሜን። Praise God. መን ኣሎ፣ ኣበይ ኣሎ፣ ይዛረብ እንተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሉ? መን ኣሉ? ኣበይ ኣሉ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሉ? መን ኣሉ? ኣበይ ኣሉ? ይዛረብ እንተሎ ብግርማ ብኽብሪ ንየሱስ ዝመስሎ መን ኣሉ? ኧረ ንስኻስ ካብ ዘለኣለም ንዘለኣለም።